أبراهام يبهل أب جلانس حكمنا عيني كم كيلا حكيم عيني خينا يسرح له جلانس حكمنا عيني أب كابلا جالا أب ساوس بوينت مر سالساي دبري يركب كونتاكت لانس مبزحتهم سبات دابيستا نخجبرو زي دليو دابيستا حد زي يسبرهم يودكم نتصا خوينومون كعسو تصاوتو يدلاهم كجبرو مثل زي كله كونتاكت لانس دمرسو سبات አለው كونتاكت لانس ግን ምስ ገበርናዮ حد زي ካብ ዓይንና ቢሉ ንውሽጢ በዝናይ ኮብር ዓይንና ንውሽጢ ገጹ ይኣትሞ ዝበዝ ገሊኦም ሰባት ንውሽጢ ኣትዩ ናብ ሓንጎል ድኸይድ መስሎም ግን እዚ ሓቅነት ዘይብሉ እዩ ምክንያቱ ኣናቶሚካሊ ዓይኒ ከብል ከሎ ሽፋን ስለ ዘለዎ ናብ ሓንጎል ክሕልፍ ዝኽእልሲ ኣይኮነን ማለት እዩ ስለዚ ከምዚ ዓይነት ኣጋጣሚታት ምዘጋጥመና ተረጋጊና ቀሲልና ደሊና ከነውፃ ንፍትን ወይ ድማ ናብ ቀረባና ዘሎ ሓኪም ናይ ዓይኒ ከይድና ድማ ከነውፅኦ ንኽእል ማለት እዩ ስለዚ ኮንታክት ለንስ ሓደ ንምርኣይ ነገር ንምርኣይ ይሕግዘና ኣብቲ ምርኣይ ፀገማት እንተልና ከም ካልእ እውን ከም ኮስሞቲክ ነገር ክንጥቀመሉ ንኽእል ከም ሕብሪ ናይቲ ዓይኒ ኮይኑ በምዝ ዘለናዮ ከም ኮስሞቲክ ክንጥቀመሉ ንኽእል ኢና ስለዚ ኮንታክት ለንስ ክንጥቀም ከለና ጥንቃቄ የድልየና ከነእትዎን ከነውፅኦን ከለና ማለት እዩ ኢድና ብዝግባእ ብፅሩይ ክንሕፀብ ኣለና ምክንያቱ እንታይ እዩ ኮንታክት ለንስ ኣብ ኮርኒያ ስለ ዝግበር ረኽሲ ሓንሳብ ተገይሩ ብጣዕሚ ኣሸጋሪ እዩ ስለዚ ክንገብሮ ከለና ብጥንቃቄ ክኸውን ኣለዎ ዳሕሪ ግዜ እውን ኮንታክት ለንስ ምሳና ከነሕድሮ የብልናን ማለት እዩ ስለዚ እቲ ኮንታክት ለንስ ኣጠቃቅሙ ኣብ ምእታዊ ይኹን ምውፅኡ ንሽገር ሰባት እንድሕር ሃሊና ነዚ እውን ሓገዝ ናይ ክኢላ ሓኪም ዓይኒ ክንረኽበሉ ኣለና እቲ ተደጋጋሚ ምእታው ወይ ከተውፅኦ ምፍታንሲ ነቲ ኮርኒያ ክልሕፅፀውን ስለ ዝኽእል ኣብዚ ኣጠቃቅማ ናይ ኮንታክት ለንስ ጥንቃቄ የድልየና ማለት እዩ